قتلت كابزي كاي عصرتات عمتات يجرز الله عبيت هاجرات مالتيو موت إرتراو سدتنيا ودي 3 عامات كوينو هانيبال تولد زبهال تقماتي لكل زون حضرك حجون كلاي كي وسخنا من تود بجاهم ملكا بجاها بزكانك أبكبتشن كتينا جلنا سلام جميل تكونوا جايز كافي لين لو ما عند قبس تفلي تحسوتات أقدس زبالنا يوم تحسوتات ميسالنا صامود أتام سيتسمعوا حد يشاركينكم سبسكرايب لايك يترسعوا let's go تشيبو كافيري كان عبادي تطعمي هو أعطي ناس كي جم كي تعرف كان أنا محرت يا شباب محرت معيل حفتة أخي عبادي برانك تقبرنا جميرة وهلوتي كان عبادي تطعمي هو أعطي ناس كي جم كي تعرف كان أنا محرت يا شباب محرت معيل حفتة أخي أها حفتنا عبادي قنت مساسلاكو ولا بدمصي وجدا محرت شكر كعبادي جدا حدا دينا حدا سلا تولد ناس جدا هنا هجيكم تم تخطاتلت من البات بتاسن خنيم كالكفل علي يكون زخولو بتاسن تحفتي شرافي ما ناتو ديخن تحفتي شرافي درجينا تابع بخندي تعبابيا بخل تعمد قلينا من عباي انا عبي عبالي عبالي من اسيا هو بزيادة دمسنا هذا ما ساسل ولا زرار باخن بقى قومي بقى تجزها خمسين بدي أخبط فلاليا بذا سني هو عبالي الشرف يا تحفتي أنا هم السني مليء مالي وبايلو ترايو ديفرنس بقى ناس بتعمل بريلانتي يا أخوان بريلانتي يا أخوان نيا باري إنجليش كمي كيف دوبكم تنتهبن قالات وحدات ندين exactly brilliant تجلس بلا نجر قومكم يعترفكم قري مني موتهم بعد بيت كنت تنقق عليهم هي تحاوسوا يا رخي بيلهم نفتي أخي كله أباري تايلهم دو نبي وكأنا نفتا محرتي تايلهم زي صحيح قمتي أنا أسمع عايز غمت زوا ما أكل وزرع بيتك قاش بركة قاش بركة قاش بركة مبزي حيزم من كي مصم مقال من دنقار كيف تركع وصعب لي كان عبادي برانك يرحمه انت كنا وحده بس انت قبل ما تسوي عراي وات اف جمال وين عارف فرام لبنان اي سنبتكم تعرف جابزكم الله اي سنبتكم لبنان كذي ورادي نعر ابو ينوي اريتريا بتعرفي اريتريا مش هفهم عليك الا لما تحكي عربي انا خلاص عربي عرفني انا بتكلم تقريني انزل من هنا اطلعي هدي تقال افع فدي له واحد ولا انا ثون خافم عادي اطلعي كذي مني يمنع انت اصلا لما تريهم ما دخل ما زازنا من هذا دلمن كل لبنان باكستان على أوزبكستان ترى لمانا شعوب ترى لبنان أبي عبد تعرف ده إرترا عارف ما تخادي هاتي تاريخ لك تقال أفعمنا في حتى عجزات زمان واحد اي سنبتكم يا زي اغريت انا اي سنبتكم يا سوزي كمي اماني غزيناكو ريو خندا خازقو نبقى غزيخا صبو امو خد مولي زلو بيت حدو نعباز يا اواطان نابيكو صاكا نتابر ملك يا ارمو قرب لا قرب انت قرب كندي بجبج انت قرب اندو باقينا قريفنا كوينا نريل كازنا قرب اجيخ انت تفرح عنده قرب عجيخ قرب بصرفكو وديكانا قرب سوزينينو زي منو بزعبا سوزينينو قابل مصنا بزحلف سومون حانت سالي اب السوشيال ميديا رياني رزات ريواز لهم ثانكس جاد دبلوما اوف فيلم ميكينج اتبل مالتيو سوزينينو بناي فيلم ميكينج بدبلوما خمس تمرقه ترسليا مالتي سلازي سوزينينو كي تمهر كله እዚ ዲፕሎማ ዝኸ ወሰደ ከሎ በተሞክሮታት ጥራይ ብኽእለቱ ጥራይ በተውህቡ ጥራይ ብዙሕ ፊልም አበርኪትልና እዩ አዚናን ፎቶ ማለት እዩ ዘይ ንመኖ ፊልምታት ከዓ ማለት እዩ ስለዚ ሕጂ ኻኒ ትምህርቲ ወሲኹሉ እንታይ ዓይነት ፊልም ይኽሰርሕ ዝብል ብሃንቀውታ ንጽበየለና ሱዚኒኖ በዚ መምረቕትኻ እንኳ ሓጎሰካ ኮንግራቹሌሽን ሱዚኒኖ ሓጎስ ወልደ ገብርኤል
ባህላዊ ፈውሲ ኣዴታትና ይምሰለለን ነይሩ ወይ እንዳለ ከመይ ከም ዝብለኒ እውን ይርዳንን ወይ ተቃፂለይ ዓሰብ ዲ ሓሚም እንታይ እኸይ ግፍ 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 ዘብለኒ በረኸ ድኽትተን ወይ ተለል خسلوا لولني انت خوسدني قدي انت سب كيف لا تخوسدني لامبا تقول لنا واو فوس عشفوس حتى تقول لي مدحني عليهم تاني انا بدلني انت حميم كاس كل دندنكا تنسساون دندينا ناني نعستي نعم ما انكعي لي ما تولدنا ما نعس ويلي اللهكو نيش تلك عندي من تيري سلي لازم تركو وقعسي نعاخ عرباس بس ما ود نفسكو صدق ما يزول وطري تنزعته acting على ليفل نادي تبلت acting لا عينت. It's a huge effort from Binyam Gamay to win a stage Tour de France because it's one of the big races. ቢንያም ግርማይ ኣብ ኣፍሪካ ዝገብሮ ዘሎ ጽልዋታት እዩ ግደፎሞ በኤርትራ በሓፈሻ ግን በአፍሪካ ደረጃ ዝገብሮ ዘሎ ጽልዋታት ከም ትሪኡ ዘለኹም so it shows that Africans have a place in big races that we never hoped for and personally it lifts my hopes high as a person who want to pursue my professional career ጥልዋ ናይ ቢንያም ኣብ ኣፍሪካ ማዕርክ እንደይ ዓብ ምዃኑ ወይ ካብ ብዙሕ ተስፋ ሂቦም ከም ዘለውን ኩሎም ተጻዋቲ ዘርኢ እዩ ማለት እዩ ከም ትሪኡ ዘለኹም ብማልያ ናይ ቢንያም እዮም ዝወዳደሩ ዘለዉ ሙሉኦም ማለት እዩ ስለዚ ንኣፍሪካውያን ግደፎን ኤርትራውያን ንኣፍሪካውያን ግን ዓብ ተስፋ ኮይኖም ከም ዘሎ ካብዚ ክትርዳእ ትኽእል ኢኻ ድሮ ማልያ ናይ ሓደ ጸሊም ኣብ ቱር ዲ ፍራንስ ዝወዳደር ዘሎ ስለዝኾነ ጥራይ ማልዩ ገይሮም እዮም ዝወዳደሩ ዘሎ ስለዚ ዓብ ጽልዋ እዩ ከም ታጓል ዝበለቶ ኻኒ ዓብ ተስፋ ሂቦም ኣለዉ ንብዙሓት ኣፍሪካውያን ብዛዕባ ቢንያም ካብ በልዓልና ኻኒ ኣብ ውሽጢ ኤርትራ ዘሎ ሓጎስ ማዕርክ እንደይ ምዃኑ ርኢኹሞ ኢኹም በዓልቲ ቤቱን ዳንኤል ተክለ ሃይማኖት ኻኒ ክትዛረብ ርኢያ ነይራ ሓፃር ቪድዮ ክሪእኩም ማክዳ መንግስት በሃል ሰይቲ ፕሮፌሽናል ተቀዳዳሚት ኦሎምፒካዊ ዳንኤል ተክለ ሃይማኖት እንደዒ ኣነ ስፖርት ብሓፈሻ ጽቡቅ ገይረ ብናይ በዓል ቤተይ ስለ ዝፈልጦ እንደዒ ስምዒት ናይ ስፖርት ብጣዕሚ ይርሰይ ደለኒ ከምዚ ኸ ኣኽሪ ከለኹ እንደዒ ብጣዕሚ ክብራት ዓዘር ዳዳኒ ከም ትሪእዎ ዘለኹም ሓጎሶም ምቁፅፃር ሲኢኖም እና ዘጎሳ ምቁፅፃር ሲኢና ኣቶላ በዛ ሓጎስ እንታይ ይስማዓክ ኣሎ ዋቂ ሓጎሰይ ስንደ ወላ ኣንቲ ቆፅርኒ ዘለኹ ብጣዕሚ እንደዒ ስፖርት ዝመመልሽ ክሳይ ገብረካ ብጣዕሚ ነይሩ እዮም ናይ በዓል ዳኒ ብጣዕሚ ክሳይ ኮይና ነርና ንመጀመርቲ ቱር ዲ ፍራንስ ኤርትራዊ ከምኡ ተባሂሉ ሕጂ ካብ ብዝያዳ ብጣዕሚ ተሓጒሰና ሙሉእ ህዝቢ ኤርትራ ከዓ እንኳ ሓጎሰና ከምዚ ዓወትካ ብጣዕሚ ቢንኻ ብጣዕሚ እንኳ ሓጎሰና ሓጎሳ ምቁፅፃር ሲኢና ኣቶላ ከም ትሪእዋ ዘለኹም ብኽያት ይድስዕራ ደሎሞኒ ደጊመ ደጋጊመ እንኳ ሓጎሰና ዳዳኒ መሰረት ቱር ዲ ፍራንስ ናይ ኤርትራ زحزن ፍጻሜ ሞት ሓደ ኤርትራዊ ኣብ ካምፓላ መደበር ፖሊስ ካባላጋራት ክልተ ኤርትራውያን ብሞት ናይ ሓደ ኤርትራዊ ዝተጠርጠሩ ተቀይዱ ከም ዘእተው ኣፍሊጦም ብዕለት 7 ሐምለ 2024 ኣብ ማይ ፕሌስ ባር ዝተባሃለ ቤት መስተ ከባቢ ቹቡሊ ኤዲ ፕላዛ ዝርከብ ቦታ ኮይኑ እዞም ጥርጥራት ተባሂሎም ዘለዉ ክልተ ሰባት መዋቲ ኣብቲ ዝነበረሉ ሰዓትን ቦታን ልክዕ ኣብቲ ቦታ ከም ዝነበሩ ስለ ዝተፈለጡ ኣብ ትሕቲ ቀይዲ ውዒሎም ኣለዉ። እቲ ዝሞተ ኤርትራዊ ስደተኛ ወዲ 30 ዓመት ኮይኑ ሃኒባል ተወልደ ዝበሃል ተቐማጢ ልኩሊዞን እቲ ምክንያቱ እንታይ ምዃኑ ዘይተፈለጠ ባእሲ ጥርጥራት መዋትን ናሓድሕዶም ባእሲ ከም ዝጀመሩ ንመዋቲ ድማ ብጥርሙዝ ናይ ቢራ ገይሮም ኣብ ርእሱ ድሕሪ ምህራሞም ኣብ ከባቢ ሰዓት 7 ፈረቓን ድሕሪ ቀትሪ ናብ ናሳምቢያ ሆስፒታል ሒዞሞ ድሕሪ ምኻዶም ሰዓት 8:55 ድማ እቲ ፍጻሜ ኣብ መደበር ፖሊስ ከም ዝተመዝገበን ተሓቢሩ ኣብ ምልክቶም ድማ ማሕበረኮም ኤርትራ ኣብ ካምፓላ ከም ዝኽብሉ ሓበሬታ ኣውፅኦም ኣለዉ ኣብ መንጎ ይሕወት ኣጋጢሙ ዘሎ ዝሕዝን ኣጋጣሚ ማሕበረኮም ኤርትራ ኣዝዩ ሕማቕ እንዳተሰምዖ መንገዲ ማሕበረኮም ኤርትራ ነቶም ገበነኛታት ናብ ፖሊስ ብምርካብ ነፍሲ ረሓውና ድማ ናብ መጽንሒ ቦታ ወከልቲ ቤተሰብ ሬሳ ዝቕበሉ ክሳብ ሕጂ ኣብ ካምፓላ ስለ ዘይረኸብና تفلتو سب انت ده هاليهم كينكم نما محبركم بمصاد هاي غورو مبال زريحم نيرو تم نزغبن زي ويلم يم تبايلم تترترم اب تحت قيد ويلم دلو سبا دما نزي بيمسلو غلغله كومنت تكتبوا زي تدفر زيناتات አሉ ولا تقربوا كمان تسكف زيناتات አሉ زغم تسمعوا زلكم ማለት እዩ ምናልባት ዜና ሰሚዕኩም አንተኩም አዝዩ ህጹጽ መልእክቲ ሎም ማንቲያ በማዕስከር አለማዋ ጃምላው መቅዘፍት ስደተኛት ይፈጸም አሎ እትብል ዜና ኣብ ዝለንቀነ ዝተፈላለዩ ማሕበራዊ መራኸቢታት ሰሚዕኩም አትኩን ትቆልዩኩም
ኣብ ስደተኛታት ኣብ ኢትዮጵያ ዝርከቡ ኣብ ማዓስከር ስደተኛታት ኣብ ኢትዮጵያ ዝርከቡ ብዙሓት ሰባት ይሞቱ ከም ዘለዉ ብዕጡቃት ይሞቱ ከም ዘለዉ መንነቶም ዘይተፈልጡ ባሕፂሩ ብዙሓት ሰባት ይሞቱ ከም ዘለዉ ናናብ ዝጥዕሞም ከም ዝኸዱ ሰሚዕኩም ክትኮኑ ትኽእሉ ኢኹም ኣዝዩ ከቢድ ከም ዘሎ ብማዓስከር ሰሚዕኩም ክትኮኑ ትኽእሉ ኢኹም ስለዚ እዚ እንዳሰማዕካ ከለኻ ኸኒ ከም ተቐዲምኩም ሰማዕኮ ካልእ ተቓቲሎም ዝብል ክሰማዕ ከለኻ ኸኒ ኣዝዩ ዝሕዝን እዩ ኣዝዩ ከቢድ እዩ ማለት እዩ እዛ ኣቐዲመ ኸሪአኩም ፅናሕኩም ዜና ግን ብዛዕባ እዛ ናይ ኣለማዋጭ ዝርከቡ ኣብ ማዓስከር ዝርከቡ ኤርትራውያን ትምልከት ማለት እዩ ምናልባት ኣብዚኣ ቻነል ከሪአኩም ኣብዛ ግብሪ ሕያዋይ ሳምራዊ እትብል ቻነል ኣቲኹም እታ ቪድዮ ክትሪእዋ ትኽእሉ ኢኹም ከምኡውን ብዛዕባ እቲ ዘጋጥም ዘሎ ሙሉእ ሓበሬታት ክትወስዱ ትኽእሉ ኢኹም ማለት እዩ ናብ ዝምልከቶ ኣካል እውን ካብዛ ቻነል እዚኣ ሼር ክትብሎም ትኽእሉ ኢኹም ክትሕግዝዎም ትኽእሉ ነገር ከዓኒ በዛ ቻነል እዚኣ ክትሕግዝዎም ትኽእሉ ኢኹም ናይ ፌስቡክ ናይ ኢንስታግራም ዲ ዋላ ናይ ካልእ ክትረኽብዎም ትኽእሉ መንገድታት ስለ ዘሎ ብኡ መንገዲ ክትሕግዝዎም ትኽእሉ ኢኹም ብዝተኻለኩም መጠን ግን ኣብኡ ዝቕመጡ ኣሕዋትኩም ይኹን ኣዝማድኩም እንድሕር ሃልዮምኹም ካብኡ ኣውፅኦም ብዝተኻለኩም መጠን ኣውፅኦም ናብ ካልእ ዝጥዕም ቦታ ዝበልኩሞም ቀይርዎም ማለት እዩ رديهم لهم عاوز قمت قد محجون تداغام تزاري بولني ريزرس ስለዚ ብዝተኻለኩም መጠን ካብኡ ክወጡ ክትገብሩ ለኩም ማለት እዩ እቶም የብልና እንትብሉ ኻኒ ሲልኩም ኣይትሕለፉ ኣብዛ ቻነል ኣቲኹም ክሕገዝ ዝኽእል ነገር ኢቨን ቴሌፎኑን ኣቐም ዝተቐመጠለኩም ኣብኡ ስለዚ ኣብኡ ኣቲኹም እንታይ ክንሕግዝ ብሎ ማለት እዩ ካልእ መወዳእታ ሕፅር ዝበለት ሓበሬታ ኣብ ኣሜሪካ ሎም ዓንቲ ዘጋጠመ ዶናልድ ትራምፕ ፈተነ ቅትለት ተኻይዱሉ ዝብል ዜና እዩ ዓብ ዜና ምክንያቱ ከምዛ ዓይነት ነገር ድሕሪ ክንደይ ዓሰርተታት ዓመታት እዩ ከም ዘጋጥም ዘሎ ሓደ ቫይስ ፕሬዚደንት ወይ ካብ ፕሬዚደንት ምዃኑ ናይ ተርፎኒ ምርጫ ከም ትሪእዎ ኣለኹም ናይ ዝሓለፈ ኣዋርሕ ማለት እዩ ስለዚ ከምዛ ዓይነት ፈተነ ቅትለት ካብ ዘይካየድ ዓሰርተታት ዓመታት እዩ ገይሩ ዘሎ ኣብ ዓበይቲ ሃገራት ማለት እዩ መጀመርያ ግዜ ዶናልድ ትራምፕ ኣብ ሞንጎ ህዝቢ ከም ትሪእዎ ኣለኹም መደረ ኣብ ዘስማዓሉ ዝነበረ ብሓደ ወዲ 20 ዓመት መንነቱ ዘይተገልጸ FBI መንነቱ ከውፅኦ ይከኣለን ሓደ ወዲ 20 ዓመት መንነቱ ዘይተገልጸ ፈተነ ቅትለት ተኻይዱሉ ይዝብል ዜና ማለት እዩ እቲ ወዲ 20 ዓመት ከዓ ከም ዝሞተ እዩ ዝሕብር ዘሎ እቲ ወዲ 20 ዓመት ፈተነ ቅትለት ዝገበረሉ ሞይቲ ይዝብ ዘሎ ትራምፕ ክሽፍን ዝሸፈኖ ኻኒ ወይ ካን ሴኩሪቲ ናይ ትራምፕ ኻን ሓደ ሞይቱሎ ማለት እዩ ትራምፕ ግን ኣብ እዝኑ ተጎዲ ዘሎ ማለት እዩ ሩስያም ሓሲቦም ነይሮም ተኾነ ግን ኣብ እዝኑ ተጎዲ ኣሎ ዝኻኒ ዓብ ዜና ናይ ዝሰሙን ዚ መወዳእቱ እንታይ ክፍጠር ዝብል ነገር ክርኢና ምክንያቱ ዛ ምርጫ ኸይተ ወደት ኮላ ገለ ነገር ክገብሩ ዝደልዮ ኮይኑ ይስማዓካ ምክንያቱ ዛ ምርጫ ንብዙሓት ሃገራት ተጠቅም እስራኤል ተጠቅም ናይ ዝሕጂ ኩነታት እስራኤል ትሕግዝያ ትራምፕ ክምረፅ ኣይደልን እዮም ናይ ዩክሬን ብዓብዩ ናይ ዩክሬን እውን ደው ከም ዘብለውን ተዛሪቡ ነይሩ ስለዚህ ሁሉ ነገር ተኣኪቡ ሓደ ነገር ክፈጥር ምዃኑ ይርዳእካ ከም ትሪእዎ ዘለኹም ከዓኒ ድሮ ኣብ መወዳእቱ ከዓኒ ፈተነ ቅትለት ተኻይዱሉ ኣሎ ትራምፕ ማለት እዩ ስለዚ ጋይስ ናይ ሎማ ዓንዲ ቪድዮ ዝመስል ነይሩ ሓደሽ ንዕኪንኩም ሳብስክራይብ ኣይትረስዑ ሳብ ኔክስት መደብ ንረኸብ ፒስ